ሰላምን ጥዕናን ንዓኹም ይኹን። ኣብ ርሑቕን ቀረባን ኮይንኩም መደባት ጃያ ቱርዝ ኢንተርቴይንመንት ትከታተሉ ዘለኹም ዝኸበርኩምን ዝኸበርክን ሰማዕቲ፣ ንሎሚ እውን ከምቲ ልሙድ ሓንቲ ዲያሪ ሒዘልኩም መፂአ ኣለኹ። ንሙሉእ ምክትታል ናብ ዲያሪ ከሕልፈኩም። ብድሙ ዝተጻሕፈ ዲያሪ። ጸሓፍን ተራኽን ያዕቆብ ዳዊት። ኣንቲ ዲያሪ፣ እንታይ ደኣ ማይ ጠልቂኺ? ወፋ፣ እዞም ደቂ ሰባትሲ ክጽልኡኻ? ንሕና ዝኾነ ነገር ተበላሽናሎም ይኹርዩ። ንሕና ከበላሽወልና ከሎ ግን እንታይ እሞ ክንብል ኢና? ዲያሪ፣ እወ ዝበሃል የብልናን። ምኽንያቱ ደቂ ሰባት ተቐየምቲ እዮም። ካብ ገዛ እንተሰጒጎምና ኣብ በረኻ ኬድና ምንባር የዋጽኣና መስለኪ? ኣየዋጽኣናን እዩ። ተመሳሲልና ኣብ ዘለናዮ ደኒንና ክንነብር እዩ ዝሕሸና ዲያሪ። ናብ ዕላለይ እንደግዳ ክኣቱ፣ ትማሊ ጋል ዓምና ምሳኺ ክዛረብ ከለኹ ሰሚዓትኒ ግልጽልጽ ኣብዚሓ። መሊሳ ኣብ ከባቢኣ ሰብ ከም ዘየሎ ምስ ኣረጋገጸት ናብ ካልእ ስርሓ ኣትያ። ንሕና ደማሙ ንዛረብ እኳ ኣይመስሎምን እዩ፣ ወይ ንሕና ደማሙ ንፈልጥ እኳ ኣይመስሎምን እዩ። ኣብ ጥቓኣ ምስ ቀረብኩ የማን ጸጋም ጠሚታ ሰብ ከም ዘየለ ኣረጋጊጻ፣ እዝነይ ማለት ኢላ ምዝራብ ቀጺላ። እንታይ እስከ ኢላ ዲያሪ? ካብ ልበይ በቃ ድንግጽ ኣቢላላ። ምስክነይቲ፣ ነቲ ወዲ ካብ ዓቐን ንላዕሊ እያ ተፍቅሮ። ቀጻሊ ገዛ እትው ኢላ ንዓይ ኣብ ጎና ጌራትኒ መተርኣስ ሓቒፋ ብኽይ ተምሲ። ምስኣ እየ ዝነብዕ፣ ንብዓተይ ግን ኣይትርእዮን እያ። ድሙ እንታይ ትሰምዕ እንታይ ይርዳእ ስለ ትብል በይና ትበኪ ዘላ መሲልዋ፣ ኣነ ኸኣ ምስኣ ብኽየ የምሲ። ብፍላይ ትማሊ ከብደይ በሊዓትኒ። ከይደቀሰት ምሉእ ለይቲ ክትበኪ ሓዲራ። ብቴሌፎን ንሓንቲ መሓዛኣ ክተዕልላ እየ ሰሚዐያ። ገለ መገሻ ከም ዝሓሰበት ድማ ተረዲእኒ። ከዕልለኪ እንድየ ዲያሪ፣ በሊ ስምዕኒ፣ ግን ምሳይ ክትበኺ ኢኺ። ማሕዘይ፣ ሓንቲ ዘማኽራ ረኻቢት ልበይ ንስኺ ስለ ዝኾንኪ እየ ኩሉ ጸገመይ ዘዕልለኪ ዘለኹ። ባባ ትርጉም ፍቕሪ ዘይፈልጥ ሰብ ምዃኑ ይርድኣኒ ኣሎ። ንብዓተይ እንዳረኣየ ብዘዮኒ ክኾነለይ ከም ዘይክእል እንዳፈለጠ ኣይትምርዓውዮን ኢኺ ይብለኒ ኣሎ። ንባባይ ስለ ዝፈርሖ ንዮኒ ዓይነይ ኣይምርዓዎን እየ። ኣይምርዓወካን እየ። ካልእ ኸኣ ድለ ምስ በልክዎ፣ ንስኺ ዘይብሉ ምንባር ደኣ እንታይ ይዓብሰለይ? ሓጎስ ፍቕርና ጸምበልናላ ቦታ ሬሳይ ክትረኽብላ ኢኺ ኢሉ ቴሌፎን ኣብ እዝኒ ዓጺኒ። ብጉያ ከይደዮ። ኣብቲ ቦታ ቀዲመዮ ምስ ጸናሕኩ፣ ከም ፈኸርኡ ገመድ ሒዙ ተሃንዲዱ ክሕነቕ ምስ መጸ፣ ኣብ ብርኩ ወዲቐ ለሚነዮ። ተሓቋቒፍና እውን ብዙሕ በኺና። ዮኒ ዓይነይ እንታይ እስከ ኢሉኒ? እንታይ ኮንኪ ከምኡ ኢልኪ? ብዙሕ ምኽንያት ክትነግርኒ ትኽእሊ ኢኺ። ምኽንያትኪ ግን ኣየድልየንን እዩ። ዝመጸ ይምጻእ፣ ዘጋጠመ የጋጥም። ኣነ ናትኪ እየ። እዚ ሓቂ እዚ እመንሉ። ኣነ ናትኪ እየ። በቃ ናትኪ። ካብዚ ወጻኢ ንዓይን ንዓኽን ዘረዳድኣና ንዓይ ኢሉ ዝተዓቀነ ሳንዱቕ ሬሳይ ጥራይ እዩ። ዮኒ በጃኻ ከምኡ ኣይትበል። ኣነ እውን ናትካ ክኸውን እዩ ድሌተይ። ግን ባባ ሓይሉኒ። ወላዲኺ እንታይ ድዮም ዝብሉ ዘለዉ? መዋስብትና ኣይኮነን፣ ዓድኹም ኣይራኸብን እዩ። ምስ ወዲ ከባቢኺ ኢና ክነመርዕወኪ። ስኢልካ ኣጉል እምነት እዩ በጃኻ። ከምኡ ኣይኮነን መርሲ። ሜርሲ ትረድእኒ። ወለድና ጽቡቕና እዮም ዝደልዩ። ንጽቡቕና ዝሓሰብዎ ሃስያ ግን ኣብ ህይወትና በሰላ እዩ ዝገድፍ። ንድሌታቶም ረጊጽና ከም ድላይና ተወሲንና ግን ኣብ ንዕወተሉ ግዜ ኣብ ጎንና እዮም ዝኾኑ። እዚ እንታይ ይረዳእካ ሜርሲየ? ብድሆ ወላዲ ጽሩይ መንገዲ መሪጽካ ምብዳህ እዩ። ትገርመኒ ነገር፣ እዛ ዓደይ ዓድኻ ትብል ኣጉል እምነት ኣንጻር ፍቕሪ ምዃና ኣብ ዓለም ምሉእ ተኣሚንላ ክትእለ እንከላ ኣባና ግን ተስፋሕፍሕ ምህላዋ እዩ። ወለድና ይጋገዩ ኣለዉ። ኣሕጽርለይ ሓሳብኪ። ሕጂ እንታይ ክትውስኒ? ናተይ ውሳነ ርኢኽዮ ኣለኺ። ሓንቲ ደራዚት ንብዓተይ ንስኺ ኢኺ። ባባ የብለይ ማማ፣ ሓው የብለይ ሓፍቲ፣ ዓርኪ የብለይ ዘመድ። ዮናስ ትፈልጥዮ ኢኺ። ካብ መንገዲ ተስፋ ምቑራጽ ኣሊኺ ተስፋ ሂብኪ ሰብ ጌርክኒ። ተላጊስኪ ድማ ዘላግሶ ይፈልጦ እየ። በጃኻ ዮኒ ሓወይ ተረድኣኒ። ንባባይ ይፈርሖን የኽብሮን እየ። ልዕሊ ፍቕሪ ዝሰርዖ ግን የለን። ንስኻ ከማን ዘለኻዮ ምሳኻ እንዳቐጸልኩ ሰላም ክነብር ስለ ዝኽእል ግን ሒዝካኒ ናብ ገለ ጥፋእ። የስ! እንተተዳሊኺ ዋላ ሕጂ ንበገስ። ርግጸኛ እየ ምሳኺ ኣብቲ ዝመረረ ቦታ ጥዑም ህይወት ከም ዝነብር። ሞት ተጋጠመ እውን ኣነን ንስኽን እንዳሰሓቕና ኢና ክንመውት። ምኽንያቱ ኣብ ንደልዮ ህይወት ኢና ንነብር ዘለና። ማሕዛይ፣ በቃ ናበይ ከም ንኸይድ ኣይፈለጥናን ኣለና። ንገዛና ቀልጢፍኪ ትንገርዮም። ኣብ ትሕቲ ዓራተይ ሓንቲ ደብዳቤ ኣላ እሞ ድሕሪ ክልተ መዓልቲ መጺኺ ነታ ደብዳቤ ሃብዮም። በቃ ይፍለየኪ ኣለኹ። ቻው፣ ቻው ማሕዛይ። ዲያርያይ፣ ምሳይ ምሽ ክትበኺ ጸኒሕኺ? ክንደይ ደማማ ኣፍቂርና እሞ ናይ ሜርስን ዮናስን ሲ በይኑ እዩ። ሎሚ ንግሆ ምስ ወጸት ኣይተመልሰትን ኣላ። ሕጂ ኣነ ቁም ነገር ክገብር እየ። ኣዲኣ ትሻቐል እንድያ ዘላ፣ እታ ደብዳቤ እውን ኣበይ ከም ዘላ ስለ ዝፈልጣ ብኣፈይ ነኺሰ ከይተገጠምኩ ኣብታ ሳሎን ከብጽሓ እየ ዲያረይ። ክምለሰኪ እየ ሓራይ፣ ዝኾነ ድምጺ ከይትገብሪ። ሰማዕቲ ጽባሕ የራኽብ። እውይ፣ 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 ዲያረይ። ኣቦኣ ተጸሊሎም፣ ገጾም ብሓንሳብ ዝምስሉ መሲሎም። ወላዲታ ድማ ወደይ ጸላኢ እየ ንደፋእ፣ ድፍእ ኢለን ይበኽያ ኣለዋ ጓለይ። ንዝኾነ ሰብ ከይትነግሪ፣ እታ ደብዳቤ ከንብብዋ ስለ ዝሰማዕክዎም ኣሕጽር ኣቢለ ክነግረኪ እየ። ባባየ፣ ገዛኻ ይገድፈልካ ኣለኹ። ኣብ ምርጫኻ ዘንብር ገዛኻ ካብ ኮነ፣ መሪጸ ዝነብሮ መዕቆበይ ክመርጽ ተገዲደ ኣለኹ። በዛ ንእሽተይ ነገር ዝድምሰስ ጽቡቕ የብልካን። ኩሉ እንትናይኻ። ኣብ ዝተጋገኻሉ ግዜ ይጋገ ምህላወይ ግን ንጌጋይ ተዕብዮ። ኣውራጃ፣ ዓዲ፣ ዓሌት ኣብ ፍቕሪ ጓኖት እዮም። ኣነ ጋል ካልእ ዞባ ምዃነይ፣ ንሱ ወዲ ካልእ ዞባ ምዃኑ፣ ኪኖ ርሕቀት ቦታ ሰብ ካብ ሰብ ቦታ ኣይፈልዮን እዩ። እዚ ሓቂ ክሳብ ዘይፈለጥካዮ፣ ሜርሲ ናታ ምንባር መሪጻ ኣላ ባቢ። ዲያረይ፣ ገሪምኪ ምሽ? ኣብዛ ገዛ ተገዚኤ ካብ ዝመጽእ ዳርጋ ሓደ ዓመት ገይረ ኣለኹ። ዘረብኦም ብዘይካ ኣውራጃ፣ ዓዲ፣ ገለመለ፣ ሰብ ከነኣእሱ፣ ዓጽሚ፣ ትሓፍር ኢኻ። ንሕና ጽሩያት ዓጽሚ ኢና። ንሕና ደቀባት ናይ ኤርትራ ኢና ዶ ገለመለ ዶ? ኣብ መንጎ ግን ብሉጻት ኣፍቀርቲ ይብደሉ ከም ዘለዉ ንዕኦም ኣይርድኦምን እዩ። እንድዒ በጃኺ፣ እስከ፣ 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 ጽንሒ፣ ቴሌፎን ይዛረቡ ኣለዉ። ሰሚዐ ቀስ ኢለ ክምለስ እየ ዲያረይ። ዲያረይ፣ ብስራት እንድየ ሒዘልኪ መጽየ። የስ! ተቐቢለዮ ኣለኹ፣ ንዒ ንገዛ ተመለሲ ኢሎማ ኣለዉ። ዋ፣ ሜርሲ ደኣ ብደይ ዘረባ ክትምለስ እያ፣ እንኳዕ እሶም ተቐበሉላ እምበር። ደስ ዝብለካ ምሽ ዲያረይ? ንሕና ደማሙ ድማ ኣብ ገዛ ደቂ ሰባት ክንነብር ከለና ገሌና ንሕንቅቕ፣ ገሌና ድማ ንባሳጮ ኣለና። ንገሌና ኸኣ የጥምዩና፣ ንገሌና ይሃርሙና፣ ኣብ ቁሪ ዘሕድሩና እውን ኣይሰኣኑን እዮም። ተረፍ መረፍ መግቢ ኸኣ የብልዑና። ሕራይ ገበሩና። ብዘይካ ምስ ደቂ ሰባት በይንና ንነብስና ክኢልና ዓለምና ፈጢርና ክንነብር ንኽእል ምዃንና ስለ ዘይንፈልጥ ግዙኣት ኮይንና ኣብ ትሕቲ ሰብ ንነብር ኣለና። ኣይሰማዕኽን ትኾኒ እምበር ዲያረይ፣ ዝሓለፈ ሰንበት እኮ ደማሙ ንጥምረትን ሓድነትን ኤርትራውያን ኢልና ሰላማዊ ሰልፊ ጌርና ኔርና። ኣነ ደንጉየ እየ ከይደ፣ ቁርሲ እዞም ገዛና ደንጉዮምኒ። እታ ነቲ ሰላማዊ ሰልፊ ትመርሖ ዝነበረት ራኪ ዝተባህለት ድሙ ዋናኣ ቀጻሊ ኣብ ፌስቡክ ላይፍ እንዳወጸ ብዛዕባ ኣውራጃ፣ ብዛዕባ ገለ ክትዛረብ ተኸኽ ስለ ዘበላ እያ ነቲ ሰላማዊ ሰልፊ ሓሲባቶ። ሕማቕ ኮመንት ምስ ተጻሓፎ ሓሪቑ ኢዳ ስለ ዝሰበራ ጀሶ ተገይርዋ ነይሩ። ዘይዓቕሙ ክሓስብ ሙሉእ ለይቲ ኣብ መስተ ከም ዝሓድር ብጥርሙዝ ገይሩ መዓልታዊ ከም ዝሃርማ እውን ኣይሓብአትን። ዳርጋ ዝበዛሕና እውን ኣብ እንዳ ኤርትራውያን ንርከብ ደማሙ በቲ ጉዳይ ከም ዘማረርናን ንቃወም ከም ዝኾንናን ገሊጽና። ኣኣብ ዘለናዮ ገዛ ዘጋጥም ጸገማት እውን ተዘራሪብናሉ ኢና። ካብ ናይ ኩልና ርእይቶታት ፍልይ ዝበለ ሓንቲ ድሙ ብሉጽ ሓሳብ ኣምጺኣ። ኣነ ዝነብረሎም ገዛ ክገልጾም እንተኾይነ፣ ንፍዕቲ ጓሎም ነይራ ንቤተ ክርስቲያን ትመላለስ። እንዳ ተቋም ትኸይድ ኢሎም ምስ ተቓወማ፣ ናብ ናይ ጸሎት ቦታ ምኻድ ገዲፋቶ። ንሳ ትፈልጦ ኣብ ቤተ ክርስቲያን ከይዳ ንኣምላኻ ምልማን። መሊሳ ድማ ድሕሪ ዝተወሰነ ግዜ ኣብ ቤት ትምህርታ ምስ ሓደ ኤርትራዊ ዕርክነት ጀሚራ። መዋስብትና ኣይኮነን ኢሎም ተቓዊሞማ። ወዮ ጓል ኩሉ ኤርትራዊ ዘይመዋስብታ መሲልዋ ዋላ ሓንቲ ስለ ዘይትፈልጥ ምስቲ ሓደ ጸሊም ኣሜሪካዊ ክምርዖ እየ ኢላ ነቶም ገዛ ዕግርግር ኣእትያትሎም። እታ ድሙ ብዕድመ ንእሽተይ እንድያ ዲያሬ ኣብቲ ዝገበርናዮ ኣኼባ ከምዚ ምስ በለት ኩልና ኢና ተገሪምና። ንጽባሒቱ እውን እቲ ዝገበርናዮ ኮንፈረንስ ኣብ ዓለም ሙሉእ ብጋዜጣ ተዘርጊሑ። ሓደ ኤርትራዊ ኸኣ ንዕኡ ኣንቢቡ ኣብ ጋዜጣ ሓንቲ ጽሕፍቲ ኣውፂኡ ነይሩ። እታ ጽሕፍቲ ተድልየኪ? ጸገም የለን፣ ከንብበልኪ ይኽእል እየ። እታ ጋዜጣ ከማን ተማሊአ ኣለኹ። መልእኽቲ ናብ ኩሉ ኤርትራዊ። ኣሕዋተይ፣ ንጋገ ከም ዘለና ክርዳኣና ኣለዎ። እዚ ብደማሙ ወፂኡ ዘሎ ጸብጻብ ሓቂ እዩ። ኣነ ንባዕለይ ከምኡ ሓሳብ እዩ ዘለኒ። ንደቅና መዋስብትና ኣይኮኑን ኢልና ፍልልያትና ነግፍሖም ኣለና። እሞ ኸዳ ናብ ዘይንፈልጦም ዓሌትና ክኸዳ ከለዋ ኸዳ ንምንታይ ንሓርቕ ኣለና? ዘሕዝነኒ ነገር ደቅና ቋንቋ ሃገረን ባህሊ ሃገረን ክፈልጣልና ናብቲ ናይ ኤርትራውያን ቤት ትምህርቲ ተወሲድናየን ደገፍቲ ኢኹም ተባሂልና ካብ ሰብ ንንጸል። እቶም ተቃወምቲ እውን ከምኡ እንተ ደኣ ጌርና እቶም ደገፍቲ ይንጽሉና። ደቅና ድማ ነዚ ሪአን ይዓብያ ብምህላወን ብራርያ ክኾና ከለዋ ኣብ ውሽጥና ሕርር ንብል። እዚ ብመን መጺኡ? ብኣና በቦታተን በቶም ዕድመ ዝበላዕና። ኩሉ ሰብ ሓደ እዩ። ኩሉ ኤርትራዊ ሓደ እዩ። ንምንታይ በፈላላይ ንደቅና ሕማቕ ትምህርቲ ንምህር ኣለና? ርእስና ርሲሕና ርእሲ ደቅና ኸ ንምንታይ ንርስሖ ኣለና? ንምንታይ ንደቅና ሕማቕ ባእሲ ንምህረን ኣለና? እዚ ግን ባዕላትና ዘምጻናዮ እዩ። ባህልን ቋንቋን ከም ዘይፈልጣ ከም ዘይፈልጡ ጌርና ንዕብዮም። ጽባሕ እኮ ካልእ መዓልቲ እያ። ዓድና ምምላስና ኸኣ ዘይተርፍ እዩ። ነቲ ሓላፊ ግዜ ገፈል ኣይንግደፈሉ። ጽባሕ ንግሆ ምጽራዩ ከየሸግረና። ዲያረይ፣ እዛ ጽሕፍቲ ምስ ደስ ክትብለኪ? እዋይ፣ ኣብ ዝሓጸረ ግዜ ገለ ለውጢ ክንርኢ ምዃንና ግን ይርዳኣኒ ኣሎ። ምኽንያቱ ኩሉ ሰብ ሎሚ በሊሑ ነዚኢታት ቋሕ ኢሉ ክሪኦ ጀሚሩ ኣሎ። በሊ ክገድፈኪ እየ፣ እዛ ጽሕፍቲ ኮፒ ገይረ ኣብታ ሳሎን ክድርብያ እየ። ደቂ ሰባት ርጉማት እዮም። ነዚኣ እንተረኺቦማ ናብ ሰብ ክዝርግሕዋ እዮም። ብዙሓት ሰባት ኣንቢቦም ከኣ ዝበዛሕና ደማሙን ለውጢ ከም ዝተበገስና ክርድኦም እዩ። ገለ ተተለውጡ ከ ኣይፍለጥን እዩ። ዲያረይ፣ ካልእ መዓልቲ የራኽበና። ባይ። ክቡራት ሰማዕቲ፣ ንሎማዓንቲ ዘዳለኹልኩም ዲያሪ ኣብዚ ተዛዚማ ኣላ። ኣብ ዝመጽእ ብኻልእ ዛንታ ክንራኸብ ኢና። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።